ኣብ ስነ ጽሑፍ ኣፍሪካ ዓብይ ኣስተዋጽኦ ዝገበረት ኣፍሪካዊት ደራሲትን መምህር ስነ ጽሑፍ ዝኾነት ኣህጉር ኣፍሪካ ሒዘልኩም ቀሪባ ኣለኹ። ስነ ጽሑፍ ኣፍሪካ ብዓለም ዝሓሸ ኣፍልጦ ንክህልዎ ትውፊታትን ባህልታትን ኣፍሪካ ናብ ስነ ጽሑፍ ልበ ወለድ ብምምጻእ ዓብይ ተራ ዝተጻወተት ደራሲት ኢና ክንድህስስ። ብፍላይ ድማ እዛ ደራሲት ኣፍሪካውያን ደቂ ኣንስትዮ መዓልታዊ ህይወተን ከም ዓብይ ገጸ ባህሪ ብምኽሳት እትድህስስ ጸገማትን ጉስቁልናን ዘለዎ ኩነታት እትገልጽ ኣፍሪካዊት ደራሲትን ጸሓፊት ልብ ወለድ መምህር ስነ ጽሑፍ ዶክተር ጄኒፈር ናንስቡጋ ማኩምቢ። My name is Jennifer Nansbuga Makumbi, and I received the Wyndham Campbell Prize for Literature in 2018 for fiction. Uganda is a literary desert, and it was a very heartbreaking, even though, fact, but it was heartbreaking because in the 1960s, Uganda was spearheaded, the whole African literary enterprise with Ngujis, Achebe. Young men came down to Makerere University and they were thinking, what is African literature? How are we going to, structure it? Alex Clark of The Guardian, هياو مسات نباب حيلي كابت زي النعق بالحاتو صحبت نايتي ماخلاي قص بهارياتون يوزمن شوكبل قاليس وانيرو اب واشنطن بوست زوص ببيتان باتريك كبور مزنتاو ماكوبي كبلون كتاقس انكلو ذا نيويورك تايمز دما امبابي كاب قربت نايزا زانتا كهاد ما يخلن نباب ماكوبي لبي زتنكف كوينو زدنق بالحزل لو يكبل قاليس وانيرو حدا جمغابي ابنيو افريكان ندق انسيو زتكون صبغت مصحافيا بزعبا دق انستيو بخلوم دق تبعتيون دق انستيون كردو نزداليو دق تبعتيو كنبب زقبو كبل صحيفو نفوع سابنبر نفعتي قوالان السيتي ايتخوني كيترسعي نفوعات اوالد دابز هيوت زي ابوزح يساقيا ممهر سنة صحفن صحافيت لب ولد دكتور جينيفر نانسبوغي ماكومبي بوزح كابز تبهال الله مصحفا قداميت سبيتي زفرستو مان. Hello everyone, my name is Jennifer Nansbuga Makumbi, and I'm delighted to announce that my novel, The First Woman, has been chosen for this year's 16 Plus Litfest Big Read. Now, The First Woman is about a young girl called Chirobo who flies out of her body in moments of distress. بأقوزاترا أوروباوين عصرت تشعات سوساتات التولد إغوانداوي بريطاناوي صحافيت لب ولدن حادث إرزان تاتاتنيها اتاناي دكتوريت لب ولدات زكينتو ساقا أب حادث إرزرزر آتيا بكواني تراست أب كل تشحن عصرت أربعتن بسم كينتو تحاتيمو اتا مانشستر هابن اتبل اكوب حادث ارتزان تاتات أب كل تشحن عصرت تشعاتن تحاتيمو زيزانتا بقبو نقر latest tells the story properly بزبل زانتان السلمات حادث ارتزان تاتات بكومن ويلز نخل تشحن عصرت أربعتن أب حادث إرزرزر تساريعم كام اون زوباوي تعواتي تأهقر أفريكا خوينا تقالكلا حفشاو تعواتي تشلمات حادث ارتزان تاتات كامون ويلز خل تشحن عصرت أربعتن نيرام. The overall winner of this year's Commonwealth Short Story Prize is Jennifer Nansbuga Makumbi for Let's Tell This Story Properly. Please, Jennifer, can you please come up? ኣብ ዩኒቨርሲቲ ላንካስተር መምህር ፈጠራዊ ጽሑፍያ ደራሲት ልብ ወለድን ሓጺር ዛንታታት እጓንዳዊት ብሪጣናዊት ጄኒፈር ናንስቡጋ ማኩምቢ Kale nasuze tudenga sibalimbye nasuze tude mubadde kinyabo nyina kabozi manyinyo kunyumya nyagala tutende atonda sebo ebyama ንእስነት ህይወትን ትምርትን ጄኒፈር ናንስቡጋ ማኩምቢ ኣብ ካምፓላ ኡጋንዳ ተወሊዳ ዝዓበየት ኮይና ወለዳ ጓል ክልተ ዓመትን ከላ ተፈላልዮም ንክልተ ዓመት ምስ ኣቦ ሓጓ ኤልዛ ማኩምቢ እትነብር ነይራም ኣብቲ ግዜ ስርዓት ኢዲን አሚን ባንከኛ ንዝኾነ ኣቦ ኣሲሩ ጭካነ እውን ፈጺሙሉ ካብ ቅትለት ዋላ እንተደሐነ ሙሉዕ ዕድምኡ ብጉዳይ ጥዕና አእምሮ ተሳቂዩ Kale nasuze tudenga sibalimbye nasuze tude mubadde kinyabo nyina kabozi manyinyo kunyumya nyagala tutende atonda sebo ebyama ማኩምቢ ምስሓትና ካትሪን ማኩምቢ ኮሎምቢያ እያ ዓብያ ፈለማ ኣብና ካስትሮ ድሒራ ኣብ ኮሎሎ ምስ ስድራኣ ትነብር ነይራም ማኩምቢ ንኦሌቨል ኣብ ትሪኒቲ ኮሌጅ ናቢንጎ ንኤሌቨል ድማ ኣብ ኪንግ ኮሌጅ ቡዳ ተማሂራ ናይ መጀመርታ ዲግሪ
ዲግሪ ብትምህርቲ ኤዱኬሽን ብቋንቋ እንግሊዝኛን ስነ ጽሑፍን ኣብ ኢስላሚክ ዩኒቨርሲቲ ዩጋንዳ ረኺባ ኣብኡ ድማ በቲ ዩኒቨርሲቲ ዝውነን መጽሔት ዘልሉ ሜሮር ኣርታዒት ኮይና ሰሪሓ እያ ላዕለዋይ ደረጃ ኤ-ሌቨል ቤት ትምህርቲ ኣምሂራም ድሕሪኡ ን8 ዓመታት ዝኣክል ብመምህርነት ኣብ ሂልሳይድ ላዕለዋይ ቤት ትምህርቲ ኡጋንዳ ኣምሂራም ኣብቲ እዋን ኣብ መንጎ ዘባታት ንዝካየድ ውድድር ብቋንቋ ኡጋንዳ ሲቲኒ ተየባስ እትብል ተዋስኦ ጽሒፋም እዛ ተዋስኦ ኣብቲ ውድድር ተዓዋቲት ኮይና Now, reading is critical to me not only because of the worlds we travel to and the people we meet and the different cultures we discover, but also because we're introduced to new ways of thinking, new ways of being, and new ways of seeing the world. በአቆጻጽራ አውሮፓውያን ካመስከረም 2001 ኣብ ማንቸስተር ሜትሮፖሊታን ዩኒቨርሲቲ ተመዝጊባ ብፈጠራዊ ጽሑፍ ናይ ማስተርስ ዲግሪ ክትሰርሕ ክኢላ እያ ኣብ ዩኒቨርሲቲ ላንካስተር ብፈጠራዊ ጽሑፍ PhD ሳልሳይ ዲግሪ ዛዚማ እያ ማኩምቢ ኣብ ዝተፈላለዩ ዩኒቨርሲቲታት ዓባይ ብሪጣንያ ከም ተሓጋጋዚት መምህር ኮይና ብኽልቲኡ እንግሊዝኛን ፈጠራዊ ጽሑፍን እናምህረት ትርከብ ጽሑፋታ ኣብ ኣፋዊ ልምድታት ኡጋንዳ ብፍላይ ድማ ኣብ ጽዋያት ኣፈ ታሪካት ኣብ ባህላታት ኣዝያ እትምርኮስ ናይ ስነ ጽሑፍ ሰብን መምህር ስነ ጽሑፍን እያ ጄኒፈር ናኑስባጋ ማኩምቢ Jennifer is the recipient of the Wyndham Campbell Prize for Fiction, and her first novel, her work, Let's Tell This Story Properly, was the global winner of the 2014 Commonwealth Short Story Prize. She lectures in creative writing at Manchester Metropolitan University. ማኩምቢ ኣብ 15 ዓመት ዕድሚኣ ክትጽሕፍ ዝጀመረት ኮይና ንውድድር ቤት ትምህርቲ ዝኸውን ተዋስኦ ጽሒፋ ሳልሳይ ደረጃ እውን ሒዛ እያ ጓል 18 ዓመት እንከላ ካልእ ተዋስኦ ጽሒፋ ንሳውን ሳልሳይ ደረጃ ሒዛ ኣብ ስኔር 3 ኣብ ዝነበረትሉ እዋን ኣብ መንጎ ኣባይቲ ንዝካየድ ውድድር ናይ መጀመርታ ተዋስኦ ጽሑፍ ንሳውን ሳልሳይ ደረጃ ክትሕዘላ ክኢላ እያ ካልእቲ ተዋስኦ ዳግማይ ንውድድር ኣብ መንጎ ገዛውቲ ኣብ ደረጃ ሌቨል A ጽሒፋቶ ሕዚ እውን እታ ተዋስኦ ሳልሳይ ደረጃ ኮነት ክልቲአን እዘን ተዋስኦታት ብእንግሊዝኛ ዝተጻሓፋ እየን ነይረን ካለን ናሱዘን ቱዴ ገሲባሊምቤ ናሱዘን ቱዴ ኒና ካቦዚ ጄኒፈር ናኑስባጋ ማኩምቢ በአውሮፓውያን አቆጻጽራ ኣብ 1994 ኣብ ህይወት አጸጋም ኩነታት እናሕለፈት ኣብ ዝነበረትሉ እዋን ስምዒት ንምህዳስ በመልክዕ ግጥሚ ዲያሪ ክትጽሕፍ ጀሚራ እያ ልዕሊ 50 መጽሓፍቲ እውን ጽሒፋ ንህዝቢ ከተካፍል ግን ተሸጊራ ኣይትፈልጥን ጽሑፋት ማኩምቢ በዓብላሊ መልክዑ ኣብ ኣፋዊ ልምድታት ዝተመርከሱ እዮም ኣፋዊ ልምድታት ኣዝዩ ሰፊሕ ምዃኑ ንኹሉ ጽሑፋት ኣርእስቲ ቅርጺ ወይ ቅዲ ብዘየገድስ ክትሰርሕ ከም እትኽእል ተገንዚባ ኣፋዊ ታሪካት ንቡር ከም ንቡርን ድኻምን ዝቝጸሩ ኣፋዊ ቅርጽታት ምጥቃም ብዘገርም መንገዲ ናብ ሓደ ክገልጽ ዘይከኣልኩ ቁንጣሮ ዑምቀት ከም ዘምጽእ ኣስተብሂለ ትብል ማኩምቢ ኣብ ልበወለድ ዝርከቡ ኣፋዊ ልምድታት ከምቲ መብዛሕትኡ ግዜ ኣብ ጽሑፋት ኣፍሪካ ዝግመት ምዕቃብ ኣይኮነን ንጽሑፋት ኣብ ባህላዊ ስለ ዘስርጽዎ ካብ ኣፋዊ ቅጥዕታት እያ እትስእል ማዕረማዕሩኡ ድማ እዞም ኣፋዊ ቅርጽታት ኣብ ቀዳማይ ቋንቋ ሱር ዝሰደደ ስለ ዝኾኑ ክትጥቀመሎም ርእሰ ተኣማንነት ኣለዎም Uganda is a literary desert, and it was a very heartbreaking, even though, fact, but it was heartbreaking because in the 1960s, Uganda was spearheaded, the whole African literary ስራሕቲ ማኩምቢ በአፍሪካ ራይቲንግ ኦንላይንን ኮመን ወርድን ተሓቲሙላ ኣሎ ንአፍሪካውያን ጉጅላዊ ንባብ ARG ተመርሕ ኣላ ኣብ ማንቸስተር እንግሊዝ ትርከብ ኮይና ኣብ ድሩት አፍሪካውያን ጽሑፋት ዘተኮሩ እዮም ኣብ 2012 እቲ በአጋጣሚ ዝረኸበቶ ባሕረኛ ዘአክሲደንታል ሲማን እትብል ሓጻር ዛንታ ኣብ ሞሳይድ ስቶሪስ ብፎክስ ቡክስ ተሓቲማ ኣብ 2013
13 ناص أرحقت فري رينجن فازر كرايد إن ذا كيتشن أبو أب كشنا بخين زبلا قط متاتا أب سوي تانج تحتي منالائن إتا زكينتو ساقا اتبلناي دكتوريت لب ولد كواني بروجكت إيد صحف حدش سنو صحفاوي شلمات نزي تحتم لب ولد بأفريكاويان صحفتي أب كل تشحن 14 دما كينتو بزبلار استي تحتيمهم نشلمات إيد صالات سنة صحف زرزر تخاتيتا. Perhaps it's more emotional and it's wonderful for Africa to win the whole Commonwealth Prize. It's fantastic. A short story prize. ማኩምቢ ምስካልኦት ክልተ አፍሪካውያን ጸሐፍቲ አደላሂን ኢጃሳን ካብ ናይጄሪያ ሚሸል ሳክስ ካብ ደቡብ አፍሪካ ንሽልማት ሓጸርቲ ዛንታታት ኮመንዌልዝ 2014 ኣብ ሓጺር ጽሑፍ ዝርዝር ተሰሪዓም ቀጺላ ድማ በቲ ዝተወዳደረትሉ ሓፈሻዊ ተዓዋቲት ኮይና Let's tell this story properly. እዚ ዛንታ ብግቡእ ንገር እትብል Jennifer is the recipient of the Wyndham Campbell Prize for Fiction in her first novel. Her work, Let's Tell This Story Properly, was the global winner of the 2014 Commonwealth Short Story Prize. ኣብ መጋቢት 2018 ሓንቲ ካብተን ሽልማት ዊንደም ካምፔል ዝተሸለመት ሸሞንተ ጸሓፍቲ እያም እታ እትጥቀስ ጸሕፍታ ኪንቱ ንውድቀት መስመር ደም ዓሌት ኪንቱን ንምልማዕ ዘመናዊ እጓንዳን ጎናዊ ዛንታታት ትነግር ምስ ባህላዊ አፋው ዛንታታት ምዝንታው ምስ ህዝባዊ ጽውጽዋያት መጽሐፍ ቅዱሳዊ ባእታታት ዝወሃሃድ ፉሊ ድሌት ዘለዋን ቅልጡፍን ትረካዊ ድምጺ ማኩምቢ ብዛዕባ እዋናዊ ደርባዊ እጓንዳን ፖለቲካ ሃይማኖትን ዝተፈላለዩ ነቐፌታታት ተቐርብ ብማኩምቢ ኣብ 2019 ዝተጻሕፈት ብማርግሬት ቡስኪ ዝተረትዓት መጽሐፍ ሓድሽቲ ኣዋልድ ኣፍሪካ ኒው ዳውተርስ ኦፍ ኣፍሪካ ኣበርክቶ ጌራ እያም ካልአይቲ ልበወለድ ማኩምቢ እታ ቀዳመይቲ ሰበይቲ ዘ ፈርስት ውማን ብ2020 ኣብ ኣፍሪካ ተሓቲማ እታ መጽሓፍ ብዙሕ ናእዳ ረኺባ እያም ዘ ፈርስት ውማን ኣብ 2021 ሽልማት ጃላክ ብልጽቲ መጽሓፍ ናይቲ ዓመት ኮይና ተሸሊማ The overall winner of this year's Commonwealth Short Story Prize is Jennifer Nansubuga Makumbi. ሽልማትን ዝረኸበቶም ክብርን ብ2013 ክዋኒ ብ2014 ፕሮጀክት ኢድ ጽሑፍ ሽልማት ኣቲሳላት ስነ ጽሑፍ ሽልማት ሓጸርቲ ዛንታታት ኮመንዌልዝ አፍሪካ ተዓዊታ ብ2018 ሽልማት ስነ ጽሑፍ ዊንዶው ካምፓል ኣብ ልበ ወለድ ተዓዋቲት ኮይና ብ2019 ድማ ሽልማት ጽሑፍ ጉዕዞ ኢድዋርድ ስታንፎርድ ፕሪክስ ትራንፎይድ ዱሚላር ሽልማት بيتي مصحفتي هيرست عباي بريطانيان بريكس ميديسيس نوح زرزر تعاويتام ب2020 بريسلس افريكاس ميتي زبزحو صلوا زفترو افريكاوያን نيو افريكان مغازن ب2021 شلمات انكور شلمات زخري جيمس ستيت صليم حزما كومبي مس بعل بيتا دومانيان ودا جوردانن اب مانچستر كم اتنبري نغرلا دكتور سنه صحفن صحافي تلب ولد زانتاتات أفريكا إغوانداويت ماكوبي nasuze tudde nga sibalimbye nasuze tudde nyina kabozi iwalala bwakeddedda oba okutende yakola byonna anti asaana kutendwa